እንታይ ዳ ኮሮና ሒዝካ ድዩ? ኣብዚ ተወሺብካ ኣለኻ በይንኻ። ኮሮና ወይ ኣበይ ኮሮና? ኮሮና ድሕዘና ዓይን ሓሸኒ። ኮሮና ዶችላንድ ላይ ማላ ስራሕ የለ፣ ትምህርቲ የለ፣ ድቃስ 24 ሰዓት። እዋ። እሞ ደቂስካ ከመይ እታ መፍትሕ? እንታይ ደኣ ማንገብር? 25,000 ዩሮ ክንቅጻዕ ወይ 2 ዓመት ክንእሰር። እዋ። የተግብሮ ዶ ትብሎ? ሕማም ድሕር ኣለካ ከይኮን ምናልባሽ። ናይ ንሕማም ወላ ኣለኻ። ኣብዚ ና እንዳርኣዮ። መሰጅ መፂና ሕጂ ካብዚኦም። እሞ በስ በቃ ኣኺልካ ከምዚ ዓራት ከምዚ ኢልካ ደቂስካ? እንታይ ደኣ ማንገብር? እ? ትስኢ ሕጂ። እዋ፣ እዚኣሲ ጽብቕቲ ኣይኮነትን። እና በቃ መቕጻዕቲ። እዎ፣ ምናልባሽ ኣነ ውላ ኣንቢቤ ነይረ ኣብ ናይ ሞሽን ከይኮን። ናይ ሞሽን ኣይኮነን፣ ኩሉ ኣብ ዶችላንድ። ናይ ኣብ ባየር ሙኒክ ይመስለኒ። ባየር ሙኒክ እንዳ ኣብ ልዕሊ ሓሙሽተ ሰብ ከይትንቀሳቐስ ይብሉ ኣለዉ። ንኸይድ ኣብቲ ሳሎን? እዎ፣ እሞ ሕጂ ከመይ ማለት እዩ? ተወሺብካ ኣለኻ ማለት ድዩ እንታይ? ኣነ? ኣነ ኣይተወሸብኩን፣ ኣብዚ ገዛ ተወሸበ ግን ኣሎ። ኦኬ፣ ሕጂ እንታይ ጥንቃቄታት ትገብር ኣለካ ማለት እዩ? ኣነ ካብ ገዛይ ክወፅእ የብለይን። ፅሬት ልዕሊ ኩሉ። ሓድር። ኦኬ። ካልእ ከዓ ግዜ መጥፍኢ ኢንተርነት ኣሎ። መፅሓፍቲ ኣሎ፣ ብዙሕ መዓት መፅሓፍቲ። ናይን ካብዚ ሕማምሲ ክትከላኸል እንታይ እንታይ ክትገብር ኣለካ? ኣሃ፣ ትውሸብ ኣብ ገዛኻ። ናይን ካልእ ጥንቃቐታት ምውሻብ ጥራይ ዘይኮነ ክትወፅእ ትኽእል ኢኻ፣ ማርኬት ትኸይድ። ኣሃ፣ ማርኬት ትኸይድ ከለኻ ጓንቲ ትጥቀም፣ ማስክ ትጥቀም ናይ ኣፍንጫ። እዋ። ተተኻኢሉ ከዓኒ ሃንድ ፊክሲዮን ዝበሃል ኣሎ፣ ኣልኮል ናይ ኢድ ባክቴርያ መቕተሊ። የለን፣ ሕጂ ኣብዚ ኣብ ጀርመን ሲ ኣብ ዝኹሉ ፋርማሲስ ኣይትረክብን ኢኻ ዘለኻ። ኣሎ፣ ብኢንተርነት ኣሎ፣ ኣብ ጉግል ኣሎ፣ ሃንድ ፊክሲዮን ኢልካ ትኣቱ። ኣነ ባዕለይ ጠሊበ ኣለኹ ብ11 ዩሮን 70 ሳንቲምን። ኖ፣ ክንደይ ሌትሮ ማለት ድዩ? 1 ሌትሮ። ኦኬ። ጽባሕ ወይ ድሕሪ ጽባሕ ማለት እዩ። እዋ፣ ኣብዚ ሕጂ ኣብ ፌስቡክ ንሪኦ ኣለና፣ ነቲ ዓረብያ ኮን ኢሎም ገሊኦም ጡፍ ይብልሉ ገለመለ፣ ኣብ ኣፍ ደገ ማዕጾ ገለመለ። ከምኡ ዶ ኣይሰኣንዮም፣ ድሕሪ ሰዓሪ ትኮ ዶ ኣይሰኣንዮም። እሞ እንታይ ክትገብር ኣለካ ንከምዚኦም ዓይነት ሰባት? ንከምዚኦም ዓይነት ሰባት? እንታይ ጥንቃቐታት ትገብረሎም? ተኺልካ ነብስኻ ትሕሉ እምበር እንታይ እሞ ንሰብ ደኣ ለኪምካ ለኪምካ እኮ። ናይ ንኣብነት ኣብ ገዛኻ ከለኻ ኣብቲ ማዕጾ ጡፍጡፍ ይብሉልካ። ጓንቲ ትጥቀም። ኦኬ። ብዝያዳ ከፊትካ ምስ ኣተኻ ትኺልካ ናብ ሸቓጥ ትኣቱ ማለት እዩ። ሸቓጥ ትኣቱ፣ ኢድካ ትሕጸብ። ካልእ ነገራት ከይሓዝካ። ካልእ ነገራት ከይሓዝካ። ግን ኣብ ሓበሻ ብዙሕ ክንደይና ከይትግበር። እዋ፣ ሓበሻ እንታይ ድዮም? ሓበሻ እንታይ ድዮም? ሰብ እዮም፣ ግን ኣብቲ ናይ ጽሬት ዝቕርብ ሸለልተኛ። ኦኬ፣ ሕጂ እንታይ ትብሎም ማለት እዩ በዚ ኣጋጣሚ? በዚ ኣጋጣሚ ደኣ ሸለልትነት ክውገድ ኣለዎ፣ ጎኒ ጎኒ ሕማም ኮሮና። ኦኬ። ጥንቁቕን ጽፉፍን ኮይንካ ክትከይድ ኣለካ። ቀዳምነት ነብስኻ፣ ድሕሪኡ ከዓ ንድሕነት ካልእ ሰብ ማለት እዩ። ኦኬ። ኣራይ፣ የቐንየልና መሓሪ።